ምኽንያትኻ እንታይ እዩ? ሓደ ንጉስ ነይሩ። ሓደ መዓልታ ቤተ መንግስቲ ዝንከባኸቦን ልዕሊ ኩሉ ዘቕርቦን ኣገልጋሊኡ ከም ዝሰርቆ ዘሎ የስተውዕል። በዚ ድማ ብጣዕሚ ይስምዖን ይሓርቕን። ኣነ ነዚ ኣገልጋሊየ ልዕሊ ኩሎም የኽብሮን ይንከባኸቦን። ኣብ ቤተ መንግስተይ ናይ ውልቀይ መገልገሊ ገይረ ሸይሞዮ ዘድልዮን ዝሓተተን ኩሉ የማልአሉ። ንሱ ግን ኢደይ ሰይርኒ ለካስ ይሰርቀኒ እዩ ነይሩ። ብጣዕሚ ዘሕርቕን ዘናድድን እዩ ይብል። እዚ ንጉስ ነቲ ኣገልጋሊኡ ድማ ብሞት ክቐፅዖ ይውስን። ጸኒሑ ድማ ሓደ ሓሳብ መጸሉ። ነቲ ኣገልጋሊኡ ዕድሉ ዝምክረሉ ጸዋታ ንክህቦ ሓሰበ። እቲ ንጉስ የህድሰኒ ዝበሎ ጸዋታን ነቲ ኣገልጋሊኡ ድማ ይቐጽዓለይ ዝበሎ ሓሳብን ይሓሲቡ። ነቲ ኣገልጋሊኡ ድማ ጸዊዑ ከምዚ ይብሎ፣ ኣነ ንዓኻ ነቲ ዘጥፋእኻዮ ጥፋት ብሞት ቀጽዓካ ወሲነ እየ። ነገር ግን ሓደ ዕድል ክህበካ። ኣነ ንስኻን በቲ ሰይፍና ክንገጥም ኢና። ንስኻን ተተዓዊትኻ ክምሕረካን ነፃነትካ ክህበካን እየ። ኣነ ተተዓዊተ ድማ ኣብዚ ግጥም ኣብ ኢደይ ትመውት ኣለኻ ይብሎ። እቲ ንጉስ ሓሲብዎ ዘሎን ርግፀኛ ዝኾነሉን ንሱ ከም ዝዕወትን ቅድሚ ንግስንኡን ድሕሪ ንግስንኡን ኣብ ክንደይ ዓውደ ኩናት ዝተሳተፈን ጸላእ ዘሸነፈን ዓቕምን ልምድን ከም ዘለዎ እዚ ግጥም እዚ ንዕኡ ዝቐለለ ከም ዝኾነን እዩ። ነቲ ኣገልጋሊኡ ድማ ይፈልጦ እዩ። ምንም ስልጠና ኣይወሰደን። ኣብ ምንም ዓይነት ዓውደ ኩናት ኣይተሳተፈን። ሰይፍ እውን ሒዙ ኣይፈልጥን። ስለዚ እቲ ንጉስ ብልበ ምሉእነት ከም ዘሸንፍ እዩ ተኣማሚኑ ዘሎ። እዚ ሓሳብ ድማ ክልቲኦም ይስማዕምዑን ነቲ ግጥም ዘድሊ ክዳን ሰይፍ ጋሻን ሒዞም ናብቲ ዝጋጠሙሉ ቦታ ይወርዱ። ናይቲ ንጉስ ኣማኻሪ ድማ ከም ተዓዛቢ የውዎ ኣሎ። እቲ ግጥም ይጅምር። እቲ ንጉስ ዘለዎ ዓቕምን ጉልበትን እናተጠቐመ ከጥቅዖ ይሙክር። እቲ ኣገልጋሊ ድማ ብዘገርምን ዘደንቕን ዘሎን ዘየሎን ዓቕሙ እናተጠቐመ ይከላኸልን ናይ ምጥቃዕ ሙከራ ይገብርን ኣሎ። እቲ ንጉስ በቲ ኣገልጋሊኡ ዝገጠሞ ነገር ኣዝዩ ተደኒቑን ሓይልን ፍጥነትን ወሲኹ ዋላ እኳ መሊሱ ከጥቅዕ ተፈተነ። እዚ ኣገልጋሊ ግን ሽነፍ ኣይኾንን። እኳ ደኣስ መሊሱ ናይ ምጥቃዕ ፈተነታት ምግባር ጀሚሩ። እቲ ንጉስ ብውሽጡ ከምዚ ሽነፍ ኣሚኑ ንጉሳዊ ስልጣኑ ተጠቒሙ ጠጦ ኣብል ምሒረካ ኣለኹ ኪድ ናጻ ኢኻ፣ ነገር ግን ካብ ሕዝን ድሓር ኣብ ቅድሚ ዓይነይ ከይርኤካ በሎ። እቲ ንጉስ ድሕሪ ዝግጥም ነዚ ኣማኻሪኡ ከምዚ ክብል ሓተቶ፣ ከመይ ገይሩ ሓደ ምንም ስልጠና ዘይወሰደ ሰይፍ እኳ ሒዙ ዘይፈልጥ ኣብ ምንም ዓይነት ዓውደ ኩናት ተሳቲፉ ዘይፈልጥ ሰብስ ንዓየ ክምክተኒ? ኣነ ክንደይ ልምድን ዓቕምን ጀግንነትን ዝሰራሕ ከመይ ገይሩ ኢሉ ይሓቶ። እቲ ኣማኻሪኡ ድማ ከምዚ ክብል መለሰሉ፣ ዝኸበርካ ንጉስ፣ ኣነ ካብ መጀመርቱ እዚ ከም ዝኸውን ይፈልጥ ነይረ። ምክንያቱ ንስኻ እትቃለሰሉን እትዕወተሉን ምንም ዓይነት ምክንያት የብልኻን። ንዓኻ ከመዝናነይ ጸዋታ እዩ። ንሱ ዓብዪ ዝኾነ ምክንያት ኣሎ። ንሱ ንህይወቱ እዩ ዝገጥም ነይሩ ይብሎ። ንማንም ሰብ ብህይወቱ ኣይትፈትንዎ። ፍለጡ። ድሙ ዋላ እኳ ሰላማዊት እንስሳ ተመሰለት ኣብ ፀበባን መንቀርቁሮን ከቢብኩም ክትወቅዕዋ ተፈቲንኩም ግን ብህይወት ኣይኹም መፂኹምዋ እሞ ዘሊላ ጎረርኩም ክትሕዘኩም ትኽእል እያ። እሽዑ ንእሽተይ ሓፍታን ነብር ምዃና ትምስክሩ ኢኹም። ብፍጹም ከምዚ ዓይነት ስሕተት ከይትፍጽሙ፣ ንሰብ ብህይወቱ ከይትፈትንዎ። እዚ ናይቲ ንጉስ ኣገልጋሊ ህይወቱ ንምትራፍ እዩ ተቓሊሱ። ኣብ ውሽጡ ዝነበረ ዘይፈልጦ ሓይልን ዓቕምን ድማ ወፂኡ ተጠቒሙሉ እውን። እዚ ማለት ኣብ ህይወትካ ክትነቓቓሕ ዓቕሚ ክትፈጥር ተደሊኻ ዓብዪ ዝኾነ ምክንያት ጥራ ኣለካ። ምክንያትካ እንታይ እዩ? ይቐኒየለይ። ላይክ፣ ሼር፣ ሰብስክራይብ ኣይትረሱ።